ዝበዝሐ ግዜ ህይወት ናበይ ከም ተወስደካ እንታይ ሒዛተልካ ከም ትጸንሕ ንክትፈልጥ ብጣዕሚ ትጽገም ኢኻ ወይ ኣንፈት ዝበሃል ኣይትረክብን ኢኻ እምበኣር ሎሙኣንቲ ሒዘልኩም ዝመጸኹ ዛንታ ድማ መሳጢ ዛንታ ፍቕሪ ኮይኑ የግዳስ መወዳእታ ፀገም ዝፈጠረሎም ክሳብ መወዳእታ ክትከታተሉ ብክብሪ ይዕድም። ሓንደበት ኣብ ጎደና ነናብ ጉዳዮም እንዳኸዱ ከለዉ ዓይኒ ንዓይኒ ተጋጭም ዝተመሓላለፉ ኮይኑ ግና ድሕሪ ናይ ክልተ ስጉምቲ ክልቲኦም ንድሕሪ ግልጽ ክብሉ መሊሶም ብቕጽበት ከጠማመቱ ግዜ ኣይወሰዱን። ኣብዛ ፀፍሮም ክኣቱ ስለ ዝደልዩ ግና ምስ ፍጥነት ድምፂ ተቐዳዲሞም የዒንቶም መሊሶም ብሰከፍታ ነናብ ቅድሚኦም ኣበሉ። ኣብ ውሽጦም ግና ይሞጋገሱ ነበሩ። ናይ ነገር ኣጋጣሚ ድዩ ንዕድል ነገር ወይ ጽሕፍቶም ኮይኑ ድማ ድሕሪ ናይ ከባቢ 5 ሰዓት ጽንሆት በብወገኖም ኣንፈት ተለዋዊጦም ኣብታ ኣቐዲሞም ዝተባሃልነ ቦታ ጎፍ ተባሓሉን ከምዛ ዝፋለጦም ብቕጽበት ብሓባር ደበሉ። የግዳስ መን ይዛረብ ወይ ስጉምቲ ይውሰድ ተተጠማሚቶም ደኣ መንገዶም ክገብሩ ክብሉ ወዲ ካልኣይ ግዜ ንራኸብ ኣለና መስለኒ ዝብል ዘረባ ተጻዒሩ ኣውፅአም እዋሓቅኻ ትሕትና ብዝሓዘ ምስናይ ድሙቕ ፍሽቕቲ ኣመለሰትሉ ሓቂ ዶ ክዛረብ ክሳብ ሕጂ ኣብ ሓንጎለይ እንታይ ከም ዝኾንኪ ትመላለስ ኣለኺ ቅድሚ ሕጂ ኣብ ገለ ይፈልጠክ ደ ንዓይናይ ተሓስወኒ ብውሽጠይ ክሓስበካ ክሳብ ሕጂ ፀንሒ ምፍላጥ እኳ ክንደየናይ እሞበሊ ኮከብና ደኣ ተራኺብካ ይከውን ቁፅሪ ቴሌፎን እሞ ንለዋወጥ ኣስፊሕና ንዕልል ፈቃደኛ እንትኾንኪ ማለት እዩ። ፀገም የብሉን ቁፅሪ ትለዋወጡ። በቃ መሰረት ሌልኦም እዚዩ ብቅጽበት ክናበቡ ግዜ ኣይወሰዱን። ይድውለላ ትድውለሉ ይስሕቁ ይፃወቱ ኣለ ናይ በይኖም ክሳብ ትመስሎም እንዳተራኸቡ ሸይሸይ ክብሉላ ውድኣትኡ ኣብ ኣዝዩ ብርቱዕ ተረኣዩ ተሰምዒ ዘይፍለጥ ፍቕሪ ጣሓሉ። ናይ ክልቲኦም ፍቕሪ ዘይበላለፅ እዩ ከይረኣየ ድምፃ ከይሰምዐ ብገለ እንተው ኢሉ ካብ ወልፎም ዘለዎም ምስ ዝስዕኑ ርእሶም ዝሓሙ ከምኡ ዝኸውን የግዳስ መዓስ ምስ ጥራሕ ኮይኑ ዋላ ንሳያ ከምዲ ዝኾኑን ፍቑራት ክኾኑ ግዜ ኣይወሰዱን። ምቅራብ ኣመና ዛይደ ካብ ፍቕሪ ሓሊፎምን ብመርዓ ኣቢሎም ሓዳር ክምስርቱ ስለ ዝደለዩ ምሽብሻብ ኮነ ግና እንታይ መዓብስ ኣብ መንጎኦም ዓብዪ ሓደ ክስተት ተቐልቀለ። ናይ ሃይማኖት ጉዳይ ኣብ ስቶም ፍቕሪ ምቅራብ ስለ ዝነበሩ እቲ ፈለማ ዋላ ሓደ ኣይተገደስሉን ኣየስተባሃሉ ነይሮም ግና ኣብ ሕቶ ተለዓለ ቃል ኪዳን ኣበይ ክእሰር ንሱ ኣማኒ ኦርቶዶክስ ንሳ ድማ ተኸታሊት ፕሮቴስታንት እዮም። ኣብዝዶ ኣብቲ ብዝብል ምክንያት ንክትፈልዮም ዘሸግሩ ፍቑራት ናይ ፀባሕ ሳብ ሓደ ምርዳእ ስለ ዝሰኣኑ ተኳርዮም ሰሙን ገበሩ። ኣብ ውሽጢ እዚ ሰሙን ግና ብናፍቆት ሓደሓደ ተቐልዮም የሕሊፎሙ ምክኣል ስለ ዝሰኣኑን ኣብ ሓደ መዕለሊ ነጥቢ በፂሖም ክምርዓው ወሰኑ። መርዓ ብዘይ ቃል ኪዳን ጥራሕ ኣብ መዘጋጃ ቤት ከይዶም ከመዝግብዎ ነዚ ሓሳብ ክልቲኦም ስለ ዘቀረብዎ ከሰማምዑ ግዜ ዘይጥፍኡ ክንዲ ዝኾኑን መርዓናቱ ፍቕሮም ኣሐዲሶም ውራዮም ክገብሩ ላዕለን ታሕተን ኣብዝኹም የግዳስ ሕጂውን ኣብ መንጎ ስድራ ዘይምርዳእ ክፍጠር ግዜ ኣይወሰደን። እቲ ምንታይሲ እንታይ ስለ ዝኾንካ ኢኻ ኣብ ቤተ ክርስቲያን ከይድካ ቃል ኪዳን ዘይተኣስር ዝብል ተሪር ሕቶ ካብ ኣቦኡ ስለ ዝቀረበልዩ ኩሉ ኩነታቶም ምስ ነገሮ ናይ ሃይማኖቱ ክሳዱ ንኸራ ዝሕብ ስለ ዝኾነ ክትገድፋ ኣለካ ነዛ ጓል ክብል ኣቦኡ ተቃውሞ ጥራሕ ዘይኮነ ዘስምዐ እምባጋሮ ፈጠረ። ወዲ ግና ሞት እንተዘይኮኑ ዋላ ሓደ ካብኣ ዝፈለየኒ ሓይሊ የለን ክብል ርእሰይ ኣብ ዝፈልሐ ዘይትበለ ስድራናታ ኣመንቲ ኦርቶዶክስ እዮም።
ኮነ እምበኣር ኣብ ህይወት ጉዝኣ ዝሐሸኒ እዚ ኢላ ሃይማኖታ ዝቐየረት ንኢዶም ረቢቦም ተመኒቦም ካብ ዝገድፍዋ ክንደይ ጌራላም ክንዝኾኑን ንሳ ትገብሮ ነገራት ዘበለ ከም ዘይምልከቶም ሓቢሮም ካብ ህይወቶም ሓኺኾሞዮም እዝን ወዲ ከምዝን ግና ነዞም ፍቕራት ብሓይሎም ካብ መመቃው ዝኣክቶም ዝኾነ ነገር ኣይነበረን። ናብ ናታ እምነቱን ክትኣትዎም ኣዝዩ ፃዓረት ዘይደኸመት ኮይነ ግና ዋላ ደኣ ኣብ ፍቕሪ ሓይሉ ደኣ እምበር ኣቦታቱ ዘፅንሐሉ እምነት ክክሕድ ወይ ክገድፍ ኣይመረፀን። ብዝኾነ ሙሉእ ሓጎስ ኣይነበረን። እቲ ምንታይሲ ፈረስ ዘጋልብ ዳስ ተኺሎም ካሕልፎ ዝሓሰቡ መርኣም ብመዘጋጀቤት ጥራሕ ስለዝተዛዘመ መቼም ድሕር ክንደይ ገልጠምጠም ሓዳሮም ፈልዮም እንዳተጓዓዙ ከለዉ ቆልዓ ክውለድ ግድን ስለ ዝነበረ ጓል ወዲ ተገላገለት። ግና እንታይ ሞይ ኣበስ ሕጂውን ናይ ጥምቀቱ ነገር ኣካታ ኣይኮነም። ብበላይ ትበለ ድሕር ክንደይ ውረድ ደይብ ይአሚኑ ኣብ እንዳ ማርያም ወሲዱ ንወዱ ኣጠመቐ። ንከባቢ 2 ወርሒ ይኸውን ሓራሮም ከትኸት ክብል ፀኒሑ መሊሱ ክእንበብ ይጅምር እሞ ድሃር ናይ ምቕባል ነገር ክለኣል ከሎ ድማ ከም ብሓድሽ እምባጋሩ ይፍጠር እሞ ብበላይ ትበል ይአሚኑ ግቡእ ስርዓት ገይሩሉ ምለስ። ግና ወጋህ ፅብሐ ብሰንኪ እቲ ቆልዓ ምበኣሶም ኣይተረፈን። ኣብ መንጎኦም ሓያል ፍቕሪ ስለ ዘሎ እምበር ሓደሽተሽ ክብል ሓዳሮም ግዜ ኣይመወሰደን ነይሩ። ወዶም ዓመት ምስ ገበረ ንሱ ስራሕ ምስ ከደ ንሳ ናብቲ ንሳቶም ዝእከበሉ ሒዛቶ ትኸይድ። ንሱ ድማ ሰንበት ሰንበት ንቤተ ክርስቲያን ክወስዶ ተረባረቡ። ንሽኪናይ ዋላ ሓደ ዘይፈልጥ ቆልዓ ናብዚ ናብትን ከብሎ ወዲ 3 ዓመት ኮነ። ኣብተን ዝሓለፋ ዓመታት እውን ይበኣሱ ይተኣረቁ ይተሓቃቀፉ በይኖም ይድቅሱ ይጨቃጨቁ ይስሕቁ በቃ እዚ ኩሉ ብሰንኪ 2 እምነት ኣብ ሓደ ገዛ ምሕላው እዩ። ካልእ ዋላ ሓደ መበኣስ የብሎምን። ንምንታይ ነዚ ቆልዓ ንቤተ ክርስቲያን ተወስድዮ እቲ መበገሲ በኣሶም እዩ። መወዳእቱ ክብሉ ኣብ ሓደ ሓሳብ ተሰማምዑ። ንሱ ናብ ናቱ ንሳ ድማ ናብ ናታ ክወስድዎ ልቢ ምስ ገበረ ወዶም ናብ ይሕሸኒ ዝበሎ በዓሉ መሪፁ ክኸይድ የግዳስ ንሳ ዝበዝሐ ግዜ ምስ ወዳ ስለ ተሕልፎ ናታ እምነት ናብ ወዳ ከም ተመሓላልፉ እርግፀኛ ነበረት። ክንዝኾኑን ናይ ውሽጣ ኣብ ውሽጢኣ ገይራ ስኢላ ፍቕራ ክተጣዓም ዝወሰነት ፍቕሪ ጥዑም እኳ እንተኾነ የግዳስ ብፍላይ ናይ ሃይማኖት ናይ ባህሊ ልምዲ ነገር ተነቃፊ ስለ ዝኾነ ብሰንኪ ፍቕሪ ኣይንብለይ ስነይብለይ ኢልካ ኣብ ሓዳር ምእታው ካብ ነብስኻ ሓሊፍካ ነቲ ትወልዶ ቆልዓ ከምኡውን ንመላእ ስድራ ቤት ቤተሰብ ክትንክፍ ክጎድእ ስለ ዝኽእል እንተተኻኢሉ ተመሳሳሊ እምነት ዘለዎም ሰባት ክምርዓው ኣሎም ዝብል ርድኢት እዩ ዘለኒ። በቲ ኩሉ በቲ ሰብ እምነቱን ሃገሩን ካብ ምሻጥ ክቁጠቡ ከምኡውን ናይ ካልኦት እምነት ኣኽቢሩ ክጓዝ እንዳተላበኹም ስለቲ ግዜኹም ሂብኩም ዝሰማዕኹምኒ ብልቢ እንዳመስገንኩ ብካልኦት ትሕዝቶ ክሳብ ንራኸብ ኣብ ዘለኹሙ ሰላም ቅሳነት ጥዕና ዕረፍቲ ዓወት ኣሳልጦ እንዳተመነኽልኩም ሰሰናዩ